ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ምክትታል እትርከቡ ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ መደባትና ንፍልም ኣለና። ኣብ ምውሃድ ምሳኹም ዝጸንሕ ተስፊት ገብረ ሚካኤል ብዜና ፖሊስ ክንጅምር። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ፖሊስ ኤርትራ? ንሎሚ ዝተዳለወ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ምሳና ክትጸንሑ ብኽብሪ እንዳዓደምኩ ዜና ዘንበልኩም ዓወት ጣዕመ። ህይወት ሰለስተ ሰባት ዝወሰዱ ሓደጋታት መካይን ኣጋጢሞም። ኣብ ዞባ ማእከል ኣብ ውሽጢ ክልተ ሰሙን ህይወት ሰለስተ ሰባት ዝወሰደ ሓደጋታት መካይን ከም ዘጋጠሙ ፖሊስ ትራፊክ ዞባ ማእከል ንልኡኽ ድምፂ ፖሊስ ሓቢሩ። መርማሪ ሓደጋ ትራፊክ ስምረት ገብረ ኺዳን ኣብ ዝሃበና ሓበሬታ፣ 24 ዝዕድሚኡ ተኸሳሲ የናስ ምሕረተኣብ ገብረ መስቀል ብ22 ታሕሳስ 2021 ኣብ ሰዓታት ቅድሚ ቀትሪ ቁጽሪ ሰሌዳ ER1 B 2853 ቶዮታ መሪሑ ኣብ ከባቢ በለዛ ክበጽሕ ብብሽክለታ ዝጓዓዝ ንዝነበረ 13 ዝዕድሚኡ ሚልክያስ ዖባይ ኣርኣያ ገጪ ናይ ሞት ጉድኣት ከም ዘውረደሉን ጠንቂ ድማ ካብ መስመርካ ምውጻእን ናህሪ ምንባሩ ኣረዲኡ። ብዘይካዚ ድሕሪ ሓሙሽተ መዓልታት ማለት ብ27 ታሕሳስ 2021 እውን ወዲ 47 ዓመት ተኸሳሲ ኤፍሬም ጸጋይ ገብረ መድህን ሰዓት 7:30 ምሸት ኪያ ታክሲ ቁጽሪ ሰሌዳ ER3 A 0815 መሪሑ ኣብ ጎደና ፍልከት ከባቢ ሞኖፖልዮ ኣንፈቱ ካብ ሰሜን ናብ ደቡብ እናተጓዓዘ ኣብ ልዕሊ ብጸጋም መጺኡ ብኣጋር ጽርግያ ንዝቑርጽ ዝነበረት 39 ዝዕድሚኡ ተስፎም ክንፈ እምባየ ናይ ሞት ሳዕቤን ከም ዘኸተለሉ ብምጥቃስ ንኣጋር ቀዳምነት ብዘይምሃብ ዝተፈጸመ ሓደጋ ምንባሩ ገሊጹ። ድሕሪ ሽዱሽተ መዓልታት ናይ ዝፍጸመ እውን ብ2 ጥሪ 2022 ሰዓት 7:25 ምሸት ወዲ 46 ተኸሳሲ ስምኦን ተኽለሃንስ ገብረ ገርግሽ ቁጽሪ ሰሌዳ ER1 A 8708 ብምምራሕ ጥቓ ዓዲ ኣቤቶ ክበጽሕ ብብሽክለታ ዝጓዓዙ ንዝነበሩ ነፍስሄር ኣስመላሽ በረኸ ገብረ ኣምላኽ ገጪ ናይ ሞት ሳዕቤን ኣውሪዱ። ተኸሳሲ ዝተገብረሉ መርመራ ልዑል ዓቐን ኣልኮል ኣብ ደሙ ከም ዝጸንሖ እቲ ዝረኸብናዮ ሓበሬታ ኣፍሊጡ። ኣብ ናይ መዓልታት ፍልልይ ህይወት ሰለስተ ሰባት ብሓደጋ ክጠፍእ ዘተሓሳስብ ምዃኑ ዝሓበረ ፖሊስ ትራፊክ ዞባ ማእከል፣ መራሕቲ ተሽከርከርቲ ብሰላም ወፊሮም ብሰላም ክኣትዉ፣ ብሕጊ ትራፊክ ክምእዘዙ፣ ኣልኮላዊ መስተ ሰትዮም ካብ ምምራሕ ክቑጠቡን ሃዲኦም ተጠንቂቖም ክዝውሩን ኣተሓሳሲቡ። ኣብ ስርቂ ተዋፊሮም ዝጸንሑ ጥርጡራት ኣብ ትሕቲ ቀይዲ ፖሊስ ምእታዎም ተሓቢሩ። ኣብ ዝተፈላለዩ ከባቢታት መንደፈራን ማይ ድማን ማዕጾ ገዛውቲ ብምስባር ሰሪቖም ዝተሰወሩ ጥርጡራት ኣብ ትሕቲ ቀይዲ ከም ዝኣተዉ ካብ መደብር ፖሊስ መንደፈራ ዝበጽሓና ሓበሬታ ገሊጹ። እዞም ሰዓረ ገብሩ መዓሾን ኣስመሮም ካሕሳይ ተኽለን ዝተባህሉ ኣብ ክሊ ዕድመ 20ታትን 30ታትን ዝርከቡ ጥርጡራት ኣብ ዓዲ ወግርን ዓዲ ሓረን ዝተባህለ ከባቢታት መንደፈራ ህዝቢ ናብ ዓጺድን ካልእ ዋኒኑ ናብ ዝወፍረሉ እዋናት ብጸሓይ ቀትሪ ማዕጾ ብምስባርን መናድቕ ብመለኪኖ ብምንኳልን ብርክት ዝበለ ጥረ ገንዘብ፣ ፍላት ቴሌቭዥናትን ሞባይላትን ዝርከቦ ንብረት ብምስራቕ ተሰዊሮም ድሕሪ ምጽናሕ ብምትሕብባር ህዝቢ ክተሓዙ ከም ዝኸኣሉ ዝተረኽበ ሓበሬታ ወሲኹ ገሊጹ። ብዘይካዚ ኣብ ማይ ድማ ኣብ ምላድ ማንታ ዝተባህለ ከባቢ ብተመሳሳሊ ህዝቢ ናብ ሕርሽኡ ምስ ወፈረ ራሕማ ኣማን ካሕሳይ ናይ ዝተባህለት ውልቀ ሰብ ገዛ ሰይሮም ብምእታው ልዕሊ 18,000 ናቕፋ ዝዋግኡ 31.6 ግራም ወርቂ፣ ዋጋ 3,000 ናቕፋ ሞባይልን 500 ናቕፋ ዝግመት ኣርቲፊሻል ስልማትን ከም ዝሰረቑ ኣብ ቃለ እምነቶም ገሊጾም። ኣብ መደምደምታ ብዘይተሳትፎ ህዝቢ ጻዕሪ ፖሊስ ከንቱ እዩ ዝበለ ሓላፊ መርመራ ገበን መደበር ፖሊስ መንደፈራ የዕብየ ተስፋ ሚካኤል፣ ጥርጡራት ንምሓዝ ህዝቢ ምስ ፖሊስ ዘርኣዮ ምትሕብባር ብምምጓስ፣ መብዛሕትኡ እቲ ፍጻመታት ስርቂ ብዝተጸንዐ መንገዲ ዝተፈጸመ ምንባሩ ብምጥቃስ፣ ህዝቢ ግዳይ ጓሓላሉ ከይከውን ክጥንቀቕ ከም ዝግባእ ኣዘኻኺሩ። እኹል ሕሳብ ዘይብሉ ቼክ ዝቖረጸ ተቐይዱ። ከሰተ መስፍን ኣይነ ኣለም ዝተባህለ ጥርጡር ኣብ ተጠራቓሚ ሕሳቡ እኹል ገንዘብ ዘይብሉ ክንሱ ናይ 400,000 ናቕፋ ቼክ ቆሪጹ ንሰባት ብምሃቡ ተኸሲሱ ከም ዘሎ ቀዳማይ መደበር ፖሊስ ዞባ ማእከል ሓቢሩ። ብመሰረት ካብ ባንክ ናብቲ መደበር ፖሊስ ዝተላእከ ሕሳብ ከም ዘይብሉ ዝሕብር ጽሑፍ፣ ጉዳዩ ንምጽራይ ኣብ ትሕቲ ቀይዲ ከም ዝኣተወ ተፈሊጡ። ሕሳበይ ከየረጋገጽኩ ቼክ ብምቑራጸይ ግጉይ እየ ዝበለ ተኸሳሲ፣ ቅድሚ ሕጂ እውን ብተመሳሳሊ ናይ ምትላል ጉዳያትን ካልኦት ገበናትን ትሽዓተ ሕሉፍ ምዝጉም ገበናት ዘለዎ ምዃኑ ተሓቢሩ። ኣብ መወዳእታ ቀዳማይ መደበር ፖሊስ ምስ ቼክ ብዝተሓሓዝ ጉዳይ ብርክት ዝበሉ ጥርዓናት ከም ዝቐርበሎም ብምሕባር፣ ዝኾነ ቼክ ክንቅበል ከለና ዋንነቱ ረጋጊጽናን መንነት ወረቐት ርኢናን ተጠንቂቕና ክንቅበል ከም ዝግባእ፣ ዝኾነ ጥርጣረታት ምስ ዝህልወና ኸኣ ናብ ቀረባና ዝርከብ መደበር ፖሊስ ከነመልክት ከም ዝግባእ ኣተሓሳሲቡ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰጋገሪ ኣህጉራዊ ዜናታት ይስዕብ። ስኑዕ ወረቐት ምስክር ክታበት ኮቪድ-19 ዝሸጡ ተታሒዞም። ፖሊስ ብሪጣንያ ንዘይተኸትቡ ሰባት መከላኸሊ ኮቪድ-19 ምኽታቦም ዝገልጽ ስኑዕ ወረቐት ምስክር ዝሓዘ ፓስፖርት ክሸጡ ጸኒሖም ንዝበልዎም ሰለስተ ጥርጡራት ኣብ ትሕቲ ቀይዲ ምእታዎም ማዕከናት ዜና እታ ሃገር ሓቢረን። ፖሊስ ኣብ ገለ መዛግብ ክታበት ኮቪድ-19 ጥርጣረ ዘሕድር ነገራት ድሕሪ ምዕዛቦም እዮም ነቶም ሰባት ተኸታቲሎም ኣብ ትሕቲ ቀይዲ ከእትውዎም ክኢሎም። ኣባይቶም ኣብ ዝፈተሽሉ እዋን ድማ ነቲ ገበን ንምፍጻም ይግልገሉሎም ምንባሮም ዝእምቱ ሓያሎ ኤሌክትሪካዊ ናውቲ ብምርካቦም ዲጂታላዊ መርትዖ ንምእካብ ኣብ ቀጻሊ ጻዕሪ ምህላዎም እቶም ኣብ መርመራ ተጸሚዶም ዘለዉ ኣባላት ፖሊስ ገሊጾም። እቲ ዜና ወሲኹ ከም ዘብርሆ፣ ኣቐዲሙ ንምርምር ተባሂሉ ካብ ናይ ሰባት ቴሌፎናት ሓበሬታ ተኣኪቡ ይኽዘን እኳ እንተነበረ፣ ተመሊስካ ንጸብጻብ ሕሙም ኮሮና ቫይረስ ብምሻጥ ኣብ ካልእ መዓላ ምውዓል ምስ መጸ፣ እቲ ነገር ዳግመ ግምት ተገይሩሉ ነይሩ እዩ። እቲ ጉዳይ ክወዓዋዕ ዝኸኣለ እምበኣር፣ ፖሊስ ብመንገዲ ኢንተርነት ከም ዝተኸተብካ ዝነግር ስኑዕ ፓስፖርት ክሸይጥ ንዝተረኽበ ሓደ ሰብ ከቃልዑ ድሕሪ ምኽኣሎም እዩ። ኣባላት ባይቶ እታ ሃገር፣ ኩሉ ሰብ ምኽታቡ ዝሕብር ፓስፖርት ክሕዝ ዘስገድድ ሕጊ ድሕሪ ምጽዳቖም፣ ኩነታት መሸጣን ምሓዝን ናይ ሓሶት ወረቐት ክታበት መሊሱ ክብእስ ምዃኑ ተዓዘብቲ ይገልጹ። ምኽታብካ ዘረጋግጽ ወረቐት ምስክር ምሓዝ ኣድላዪ ዝኾነሉ ዘሎ ምኽንያት፣ ኣብ ምግታእ ምልባዕ ሕማም ኮሮና ቫይረስ እወታዊ ተራ ስለ ዘለዎ ምዃኑ ይፍለጥ። ፖሊስ ናይ ሓድሽ መዋቲ ኣካላት ሰብነት ሒዙ ንዝተረኽበ ሰብ ቀይዶም። ፖሊስ ሌጎስ ናይ ሓድሽ ዝሞተ ሰብ ኢድ፣ መዓናጡን ሽክና ርእስን ሒዙ ካብ ኦጆኮሮ ዝተባህለ ኣብ ኢኮሮዱ ዝርከብ መካነ መቓብር ክወጽእ ንዝተረኽበ ጥርጡር ከም ዝቐየደ ኣፈኛ ፖሊስ እታ ከተማ ኣደንኩነለ ኣጂሰብቱ ኣፍሊጡ። ላዕለዋይ ተጸዋዒ ናይቲ ከባቢ ዝኾነ ዋሲዩ ኣደሲና ኣብ ዝሃቦ ሓበሬታ፣ እቲ መካነ መቓብር ብኣህጉራዊ መለክዒ ዝተሃንጸን ግቡእ ትሕተ ቅርጺ ዝተዋደዶን ምዃኑ ብምሕባር፣ ኣብቲ ቦታ ሓለዋ ዝተመደቡ ሰባት ከም ዘለውዎን ብምሕባር፣ ከምኡ ዓይነት መስደመም ተርእዮ ቅድሚኡ ኣጋጢሙ ከም ዘይፈልጥ ገሊጹ። ሓደ ካብ ሓለውቲ እቲ መካነ መቓብር ዝኾነ ኑረዲን ላዋል ኣብ ዝሃቦ ተወሳኺ ሓበሬታ፣ ሰዓት 1:30 ናይ ለይቲ ኣብ ምዱብ ሓለውኦም ከለዉ ድምጺ ከም ዝሰምዑን ናብቲ ቦታ ኣብ ዝኸዱሉ እዋን ድማ ጥርጡር ሳንጣ ሒዙ ከም ዝጸንሖምን ካብኦም ክሃድም በቲ ሒዝዎ ዝነበረ መሳርሒ ከፈራርሖም ከም ዝፈተነን ብምጥቃስ፣ ኣብ መወዳእታ ሒዞም ንፖሊስ ከም ዘረከብዎ ኣረዲኡ። ክሳብ ሕጂ ጥርጡር ንምንታይ ዕላማ ከምኡ ከም ዝገበረ ዝተፈልጠ ከም ዘየለ ዝሓበረ ኣዛዚ ፖሊስ እታ ከተማ፣ ጉዳዩ ናብ ላዕለዋይ ክፍሊ መርመራ እታ ሃገር ከም ዝሓለፈ ሓቢሩ። ናይ መወዳእታ ዜና ፖሊስ። ፓኪስታን ኣባል ፖሊስ ብምቕታል ዝተጠርጠረ ይቕየድ። ኣብ ፓኪስታን ከተማ ካራቺ ብጉጅለ እናተንቀሳቐሱ ኣብ ዝተፈላለዩ ገበናት ተዋፊሮም ዝጸንሑ ኣሸበርቲ ኣብ ልዕሊ ኣባላት ፖሊስ ድሕሪ ዝፈጸምዎ መጥቃዕቲ፣ ሓደ ኣባል ፖሊስ ኣብ ከተማ ላንድህ ክቕተል ከም ዝኸኣለ ነቲ ጉዳይ ካብ ዘጻረዩ ሓላፊ ክፍሊ ጸጥታ ናይታ ሃገር ገሊጹ። እቲ ሓላፊ መግለጺኡ ከም ዝሓበሮ፣ ሓደ ካብቶም ጉጅለ ኣሸበርቲ ዝኾኑ ሺራዝ ኤልያስ ዝተባህለ ድማ ብቕትለት እቲ ኣባል ፖሊስ ብቐዳማይ ደረጃ ተጠርጢሩ ብምክትታል ክፍሊ ጸጥታ ናይታ ሃገር ኣብ ከተማ ካራቺ ኣብ ትሕቲ ቀይዲ ከም ዝኣተወ ሓቢሩ። ብተመሳሳሊ፣ ገለ ክፋል እዞም ጉጅለ ኣሸበርቲ ኣብ ጎደናታት ከተማ ሱርጃኒ ሃንደበታዊ መጥቃዕቲ ብምፍጻም ዕግርግር ክፈጥሩ ሃቂኖም እኳ እንተነበሩ፣ ኣብ ግዚኡ ፖሊስ እታ ከተማ ብዘካየድዎ ዕቱብ ጻዕሪ ክበታተኑ ከም ዝኸኣሉን ሺራዝ ኣካ ዝተባህለ ኣባል ናይቲ ጉጅለ ክተሓዝ ከም ዝኸኣለን ኣዛዚ ናይቶም ጸጥታ ምኽባር ዝተዋፈሩ ኣባላት ፖሊስ ገሊጹ። ነዞም ኣብ ዝተፈላለዩ ገበናት ብምውፋር ጸጥታ እቲ ከባቢ ሃዊኾም ዝርከቡ ጉጅለ ኣሸበርቲ ንምቕያድ፣ ኣብ ዝተፈላለያ ከተማታት ፓኪስታን ዝርከባ መደበራት ፖሊስ ላንድሂ፣ ኣልፋላህ፣ ኣዋሚ ኮሎኒን ኣዚዝ ባሃቲን ምክትታለን ኣሐይለን ይነጥፋ ከም ዘለዋ ሓላፊ ጸጥታ እታ ሃገር ኣፍሊጡ። ዝኸበርኩም ተኸታተልትና፣ ዜናታት ፖሊስ ኣብዚ ዛዚምና ኣለና። ምስ ተረፉ መደባትና ንሓድገኩም። ብወገነይ ሰላም። ጸለመ ሓደ ካብ ዓይነታት ገበን ኮይኑ፣ ኣብ ልዕሊ ማንም ኣበሳ ዘይብሎም ሰባት ንዝኾነ ፍጻመ ከም ዝወዓልዎ ጌርካ ምኽሳስ ወይ ምጥቃን ዝኣመሰለ ተርእዮታት ዘጠቓለለ እዩ። ንሎሚ ኣብ መደብ ምክልኻል ገበን እምበኣር ነዚ ብዝምልከት ጸለመን ኣብ ልዕሊ ንጹሃት ሰባት ዘኸትሎ ሳዕቤናትን ብዝብል ኣርእስቲ ሽሻይ ተመልሶ ኣዳልይዎ ኣሎ፣ ባዕሉ ከቕርቦ እዩ። ጸለመ ክንብል ከለና፣ ሓደ ሰብ ንኻልኦት ሰባት ብዘይወዓልዎን ዘይፈጸምዎን ተግባራት ኮነ ኢሉ ኣብ ልዕሊኦም ሃስያ ምስ ዘውርድ ምዃኑ ዝሰሓት ኣይኮነን። እዚ ድማ ዝተፈላለዩ ረብሓታት ይኹን ዝና ንምርካብ ወይ ደረጃታት ሓላፍነት ናይ ምውሳኽ ህርፋን ምስ ዝህልዎም ዝኽሰት ከም ምዃኑ መጠን፣ እቶም ንጹሃት ሰባት ግዳይ ክኾኑ እዮም ዝረኣዩ። ካብዚ ዝተበገሰ ድማ፣ እቶም ውልቃዊ ድሌቶም ዘቐድሙ ሰባት ከም ቀዳማይ ስርሖም ብምውሳድ፣ ኣብ ልዕሊ እቶም ንጹሃት ሰባት ዝተፈላለዩ ጠቐነታት ንኽፍጽሙ ድቃስ ዘይብሎም እዮም ዝሓድሩ። ዝበዝሑ ካብቶም ግዳይ ጸለመ ዝኾኑ ሰባት፣ ንግዚኡ ስነ-ኣእምራዊ ወይ ንዋታዊ ክሳራ ከስዕበሎም እንከሎ፣ ገለ ውሑዳት ሰባት ግን ናብ ረብሕኦም ዝልውጥዎ ኣይሰኣኑን እዮም። እዚ ድማ ሓያል ናይ ምምዛንን ምስትውዓልን ዓቕሚ ምስ ዝህልዎም ጥራይ እዩ ዝረአ። ከም ኣብነት ንምጥቃስ፣ ኣብ ልዕሊ ጽቡቕ ህይወት ዝመርሑ ዝነበሩ ሰብ ሓዳር ብእትፈጥሮ ነውጺ፣ ንሓዲኦም ኣእሚንካ ዘይወዓልዎን ዘይፈጸምዎን ተግባራት ከም ዝተፈጸመ ኣምሲልካ፣ ኣብ መንጎኦም ዘይንቡር ህይወት ብምፍጣር ከም ዝፈላለዩ ምግባር እዩ። ህይወት እቶም ሰብ ጽቡቕ ሓዳር ድማ ሃንደበት ዘርሞ-ዘርሞ ይኸውን። ድሕሪ እዚ ኩሉ ዘጋጥም ኩነት ግን፣ ቀንዲ ግዳይ ዝኾኑ እቶም ዝተወልዱ ቆልዑት እዮም። እዞም ብጽቡቕ ህይወት ማሚቖም ክዓብዩ ዝግብኦም ቆልዑት፣ ፍቕሪ ወለዶም ተነፊግዎም፣ ገሊኦም ምስ ኣቦኦም፣ ገሊኦም ድማ ምስ ኣዲኦም ክፈላለዩ ኢና ንርኢ። ገሊኦም እውን ምፍልላይ ወለዶም ዝመንቀሊኡ ዝተፈላለዩ ገበናት ዝፍጽሙ ውሑዳት ኣይኮኑን። እዚ ዘጋጥም ድማ ብሰንኪ ዘይምስትውዓልን ደጋጊምካ ዘይምሕሳብን ኣብ ዘይተደለየ ፍትሕ ምእታው እዩ። ከየገናዘብካ እትፍጽሞ ፍትሕ ግን ፍታሕ ከምጽኣልካ ኣይክእልን እዩ። እዚ ዝኽሰት ድማ ቅድሚ ዝኾነ ስጉምቲ ምውሳድ ነቲ ሰባት ዝበሉኻ ደጋጊምካ ዘይምርኣይን ዘይምምማይን እዩ። ሰባት ዘዝበልዎ ምስማዕ ወይ ምትግባር ከኣ ገለ ሚእታዊት ኣብ ውሳነና ክሳራ ከስዕበልና ይኽእል እዩ። ብዘይካዚ ኣብ ናይ ስራሕ ቦታ ኮንካ ደረጃ ጽፍሒ ንምድላይ ወይ ንምርካብ ነቶም ናይ ቀረባ መሳርሕትኻ ወይ ብሓላፍነት ኣብ ልዕሌኻ ንዘለዉ ንጹሃት ሰባት ብዝገበርዎን ዘይገበርዎን ተግባራት ከም ዝፈጸሙ ኣምሲልካ ንላዕለዎት ሓለፍቲ ብምሕባር ኣብ ልዕሊኦም ሃስያ ንምውራድ ምህቃን እዩ። እዚ ከኣ ገለ ሰነፋት ሰባት ሳዕቤናትን ክሳራታትን ጸለመ ዘኸትሎ ኣሉታዊ ጎድኒ ኣቐዲሞም ብዝግባእ ስለ ዘይሓስብሉን ከምኡውን ብተዘዋዋሪ ኣብ ልዕሊቶም ንጹሃት ሰባት ዘይተደልየ ሃስያ ዘውርድ ምዃኑ ካብ ዘይምርዳእን ዝኽሰት ኩነት እዩ። በዚ መንጽር እምበኣር ሕጊ ዘይምፍላጥ ካብ ተሓታትነት ከም ዘየናግፈካን ብሕጊ ዘሕትትን ዘቕጽዕን ምዃኑ ክንርዳእን ይግባእ። ስለዚ ነቶም ውልቃዊ ረብሕኦም ብምቕዳም ንሓሶት ሓቂ ኣምሲሎም ኣብ ልዕሊ ንጹሃት ሰባት ናይ ጸለመ ተግባራት ዝፍጽሙ ከነለልዮምን ከነስተውዕለሎምን ይግባእ። ኩራዕ በል ኤርትራዊ ሰባር ልንጉዳ፣ ትማል ቀቢርካ ኣሳፊልካዮም ዕዳ፣ ሎሚ ቀጥቂጥካዮም ከም እኽለ መኼዳ። ተሓበን ኤርትራዊ ጎማም ጎሚዳ፣ ጎማም ጎሚዳ። ኣብ ኢድካዩ ዘሎ ምስጢር ዝኸባቢ፣ ፍቓድካዩ ዘሕዊ ዝቐብር ዝደቢ፣ ድሌትካዩ ዝግልል ዝሓቁፍ ዝድርቢ፣ ኩራዕ ኤርትራዊ ኮንካ መዛረቢ። እዞም ዜሮ ዜሮ ሰነፋት ተማሃሮ፣ ቀዳሕቲ ቀደምቲ ካብ ቀደም ካብ ድሮ፣ ካተበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ መራሕ ምርኩሶም። ከይበሉ ሕጂ ታሪኽ ተመርኪሶም፣ ምስ ተሳነ ዓይኒ መራሕ ምርኩሶም። ኩራዕ በል ኩራዕ፣ ኩሉ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሉ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን፣ ርኢኻዮም ዶ እዞም ዜሮ ዜሮ? ትማል ፈጢርካ ቀቢርካዮም ድሮ። ርኢኻዮም ዶ እዞም ዜሮ ዜሮ? ትማል ፈጢርካ ቀቢርካዮም ድሮ። ርኢኻዮም ዶ እዞም ዜሮ ዜሮ? ትማል ፈጢርካ ቀቢርካዮም ድሮ። ሞይተ ድየ ሰፈር ምስ ተሓድጉ ብረት ኣለኹ ንነኹ ምስ ደቐቑ ከም ኩረት። ትም እዩ መልስኻ ኩሩዕ ሓኔኻ ግብሪ እዩ ባህርኻ ዝስዕር ኣባይካ። ባሕራ ዘቋምቱ ምድራ ዝምነዩ ሕቖኦም ክሰብሮ መልሲ ናፊቕካዩ። ኤሪትራ ዝጥምት ሰሚሩ ሰኪዑ። ኩራዕ በል ኩራዕ፣ ኢሉ ራዕራዕ፣ ኣንታ ኤሪትራዊ መዛረቢ፣ ሎሚ ተሓበን ወዲ ባሕሪ ሰገን። ርኢኻዮም ዶ እዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ርኢኻዮም ዶ እዞም ዜሮ ዜሮ? ትማል ፈጢርካስ ቀቢርካዮም ዶ? ወጊሑ በሪቑ ብዓቕሊ ብጽንዓት ስግኣት የለን ደጊም ተቐንጢጡ እዩ መዓት። ገባሪ ቅያ ኢኻ ዘይዛረብ ዓንተር፣ ኩርዓለይ ብርሃለይ ግዜኻ እዩ ቁጽር። ባሕራ ዘቋምቱ ምድራ ዝምነዩ ሕቖኦም ዝሰብሮ መልሲ ናፊቕካዩ። ኤርትራ ዝጥምት ወይልኡ ወይልኡ ሕጅን ቅድምን ሰንኪሉ ሰኪሑ። ኩራዕ በል ኩራዕ፣ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኢሉ ራዕራዕ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን። ኣብ መደብ ድሕነት፣ ኤርምያስ ኣስፍሃ ምስ መርማሪ ሓደጋ ትራፊክ፣ ሓላፊ መርመራ ሓደጋ ትራፊክ ዞባ ማእከልን ግዳይን ዘካየዶ ቃለ መሕተት ስዒቡ ዝቐርብ መደብ ክኸውን እዩ። ሰናይ ምክትታል። ኣብዚ እዋን እዚ ሞትን ኣካላዊ ማህሰይትን ዘስዕቡ ዘለዉ ሓደጋታት ተሽከርከርቲ ክውስኹ እምበር ክንክዩ ኣይተራእዩን። ፖሊስ ትራፊክ ኤርትራ ሸለልትነት ብዝመንቀሊኡ ጥሕሰት ሕግታትን ምልክታትን ትራፊክ ንዘጋጥሙ ዘለዉ ሓደጋታት ንምክልኻልን ንምውሓድን ሕግታት ትራፊክ ንኽኽበር ዘድሊ ምቁጽጻር ኣብ ምክያድ ይርከብ። ብ25 ሕዳር 2021 ኣብ ዞባ ማእከል ከባቢ መርሓኖ ሞት ሓደ መንእሰይ ዝወሰደ ሓደጋ ኣጋጢሙ ነይሩ። ብወገንና ነዚ ዘጋጠመ ፍጻመ ሓደጋ ጠንቁን ዘኸተሎ ሳዕቤንን ብሓፈሻ ብተጠቀምቲ ብሽክለታ፣ ኣጋርን መራሕቲ መኪናን ዝረኣዩ ዘለዉ ጉድለታት ኣመልኪትና ምስ ሓላፊ መርመራ ሓደጋ ፖሊስ ትራፊክ ዞባ ማእከል ቢንያም ብርሃንን መርማሪ ሓደጋ ተኽሉ ሰምረኣብን ከምኡውን ንፈጻሚ ሓደጋ ኣዘራሪብናዮም ኣለና። ናብቲ መደብ ከብለኩም። ሓላፊ መርመራ ሓደጋን መርማሪ ሓደጋን ፈለማ ንጠንቅን ሳዕቤንን እቲ ዘጋጠመ ሓደጋ ከብርሁ ከለዉ። ፈለማ ተኽሉ፣ እቲ ፍጻመ ከመይ ነይሩ? ንስኻ ብቐረባ ስለ ዝተኸታተልካዮ። ዓይነት ሓደጋ ማኪና ምስ ብሽክለታ እዩ። ተኸሳሲ ዳዊት ኣስፍሃ በርሀ፣ ዕድመ 48፣ ብዕለት 25/11/2021 ማኪና ኮድ 3 ኤ 4397 ማርቸድስ ዋንነት ናይ ኣቶ ሰናይ ሓጎስ ገብረጻድቕ ዝኾነት መሪሑ ካብ ደቀምሓረ ናብ ኣስመራ እናተጓዕዘ ከሎ ኣብ ብሎኮ ጎዳይፍ መገዲ ደቀምሓረ ቀዳማይ መርሓኖ ክበጽሕ ካብ የማን መስመሩ ናብ ጸጋም ምሉእ ብምሉእ ወጺኡ ኣብ ሓመድ መጺኡ ምስ ብኣንጻሩ ዝመጽእ ዝነበረ ኣብ ብሽክለታ ተወጢሑ ዝጓዓዝ ዝነበረ መዋቲ ሙሴ መዝገቡ ተሰማ ዕድመ 31 ዓመት ኣድራሻ ዓዲ ሃከፋ ዝኾነ ገጭዩ ናይ ሞት ጉድኣት ኣብጺሑ ኣለዎ። ስለዚ እንታይ እዩ ክግበር ነይርዎ? ብኸመይ እዩ ክጓዓዝ ነይርዎ እቲ መራሒ መኪና? ወላ ሰብ የማን ጸጋም እንተበለ በቲ መስመሩ ክኸይድ ነይርዎ። ነቲ ሰብቲ ይህርሞ ኣይህርሞ መስመሩ ስለ ዘሎ ማለት እዩ። እንድሕር ንዕኡ ከድሕን ክብል ንጸጋም ወጺኡ ግን ካልእ ሳዕቤን ኣብ ንብረትን ኣብ ሰብ ኣብ ነብሱን ኣብ ካልእ ሰብ እውን ሳዕቤን ከብጽሕ ይኽእል። ስለ ዝወጸ ከዓ እዩ ተኸሳሲ ኮይኑ ዘሎ እምበር ብኡ መጺኡ ተሃርሞ ንዑ ነይሩ። ጽርግያ እዩ ዝፈርደካ። ጽርግያ ስለ ዝፈርድ እሱ ግን ጠጠው ክብል ነይርዎ እየ ዝብል ኣነ። ወይ ከዓ ብመስመሩ ክኸይድ ነይርዎ። ስለዚ ንጸጋም ስለ ዝኸደ ግን ዝግበር ነገር የለን፣ ርኡይ ከዓ እዩ። ካብ ጽርግያ 3 ሜትሮ 5 ሜትሮ ዳሕራይ ጎማ ወጺኡ ኣሎ። ቀዳማይ ጎማ 7 ሜትሮ ወጺኡ። ስለዚ ይርእዮ ነይሩ ዶ ክንብል ንኽእል? ወላ እቲ ከባቢ ጸልማት እዩ ነይሩ? ጎደና መብራህቲ ይብሉን። እሱ ግን መብራህቲ ስለ ዘለዎ ሰጥ ዝገብሮ ስለ ዝኾነ እውን ስለ ዝርእዮ ዘሎ እየ ኣነ ዝብል ናብኡ መውጺኡ ሲ ስለ ዝርእዮ ዘሎ እየ ዝብሎ። ምክንያቱ ኣንጎሎ ትኸውን ሲ ኣግፊሑ መጺኡ ክትብል ትኽእል ኢኻ። እዚ ግን ሪኦ ስለ ዘሎ ክፍቲ ከዓ እዩ፣ ኣንጎሎ ኣይኮነን፣ ነዊሕ ጽርግያ እዩ ዘሎ። ብቕድሚትን ብድሕሪትን ሲ ዝኽውል ነገር የብሉ። እቲ መራሒ መኪና ዝብል እጂ ከሎ ምስኡ ዝነበሩ እቲ ሳይክል ሲ ብኣንጻራዊ ምስ ነበረስ ንየማን ንጸጋም ምስ ጸጋም ምስ በለ ኣነ ከዓ ከይሃርሞ ክብል በቲ ብየማኑ ክሓልፍ ጌጋ ውሳነ እዩ እዚ። ንየማን ወፂኡ ክሓልፍ ክብል ስለ ዝፈተነ እዩ እምበር፣ እታ ፅርግያ 6 ሜትሮን 80 እያ፣ ንክልተ እያ ትምቀል። ካብቲ 3 ሜትሮን 47 ሰንቲሜትር ንዑ እያ፣ እታ ተረፍ ከዓ ነቲ እያ። ስለዚ እዚ ክወፅእ ሙሉእ ሙሉእ ስለ ዝወፀ ግን ኣብ ሓመት ብየማናይ ቅድሚት መብራህቲ በራውልቲ ድሃርሞ ዘለና ሰብ እዚ ምስ ሃረሞ ንድሕሪት ሳይክል ታሕቱ ወዲቓ፣ መኪና ከዓ ንዑ ከዓ ግዝኣቶ ታሕቲ እያ ሓሊፋ። ሕራይ ቢንያም፣ ኣብዚ ክጥቀስ ዝጸንሐ ተወሳኺ እንታይ ኣለካ? ሕራይ፣ ከምዚ መርማሪ ተኽሉ ሰመረኣብ ክገልጾ ዝጸንሐ ኣስፊሑ እኮ ገሊጽዎ እንተሎ፣ ተወሳኺ ንእሽተይ ኣነ መብርሂ እየ ክበላ ዝደሊ። ግን ኣብ ግዜ ጸልማት ኣብ ዝግበር ምንቅስቓስ ሰብ ብሽክለታ እንተኾኑ መንጸባረቒ ዘለዎ፣ ውሕስነታ ዝተሓለወ ብሽክለታ፣ ልጓማ፣ ካልእ መብራህቲ ናይ ቅድሚት ኩሉ ዘማልአት ብሽክለታ እንተኾይና፣ እዚ በንጻርካ ይኹን ብድሕሬኻ ንዝመጽእ ተሽከርካሪ ብንጹር ክርእየካ ዝኽእል፣ ካብ ሓደጋ ክከላኸለልካ ክእል ወይ ካብቲ ሓደጋ ክቕንስ ዝኽእል። ተወሳኺ ብመራሕቲ መካይን ዝግበር ከኣኒ ዘንጊዕኻ ምዝዋር ኣሎ። ካልእ ተወሳኺ እውን ሸለልትነት ኣመራርሓ እዩ። ሸለልትነት ኣመራርሓ ክበሃል ከሎ ኣስፊሕኻ ክትገልጾ ከለኻ ብዙሕ እኮ እንተኾነ፣ ግን ካብ መስመርካ ከይወጻኻ እንድሕር መሪሕካ ዘመጻካ ብዙሕ ሳዕቤናት የለን። ካብ መስመርካ ወጺኻ ናብ ካልእ ኣንፈት እንድሕር ኬድካ ግን ብዙሕ ሓደጋ ክመጽእ ይኽእል ወይ ከዓ ብዙሕ ክሳራታት ክስዕብ ይኽእል። ኣብዛ ፍጻሜ እዚኣ ክንሪኣ እንድሕር ኮይና ግን ሙሉእ ብሙሉእ ካብ መስመሩ ወጺኡ ናብ ጸጋም መስመሩ ወጺኡ ገጭዎ ስለ ዘሎ ሙሉእ ጉድለት ናይ ኣውቲስታ ኮይንና ረኺብናዮ። እዚ ሓደጋ ኣብ ልዕሊ ወዲ 31 ዓመት ተጠቃሚ ብሽክለታ ናይ ሞት ጉድኣት ከም ዘስዓበ ዝሓበሩ እቶም መርመርቲ፣ መራሕቲ ተሽከርከርቲ ሸለልትነት ኣወጊዶምን ብሕግታት ትራፊክ ተቐይዶምን ክኸዱ ከም ዝግባእ የዘኻኽሩ። ወሕጂ ኣነ ከም መርማሪ መጠን እቲ ክገብርዎ ዘለዎም ተሽከርከርቲ ኣብ ሳይክል ይኹን ማኪና ትኹን ዓረብያ ትኹን ብየማኖም መስመሮም ሒዞም ተጠንቂቖም ክኸዱ ክኽእሉ ኣለዎም። እቶም ኣብ መገዲ እዚ እንታይ ከም ዘጋጠሞም ሲ ሰብ ድዩ ዝኾነ ነገር ጸኒሕዎም ሲ ክጥንቀቑ ከም ዘለዎም፣ ከድሕኑ ከም ዘለዎም፣ ክጥንቀቑ ኣለዎም እየ ዝብል። ሓደጋ ወዝቢ እኳ ተኾነ ግን ጥንቃቐ እዩ። ሰብ ሳይክል እውን መብራህቲ ክገብሩ ክኽእሉ ኣለዎም። የማን መስመሮም ሒዞም ክኸዱ ኣለዎም። ዝኾነ ተሽከርካሪ እዚ የማን መስመሩ ሒዙ ክኸይድ ኣለዎ እየ ዝብል። ካብዚ ሓደጋ እዚ ነቶም ካልእ መካይን እንታይ ክመሃሩ ክእሉ ወይ ኩሎም ሰብ ተሽከርከርቲ ህድእ ኢልካ መስመርካ ሒዝካ ሕጊ ትራፊክ ኣኽቢርካ እንተኸድካሲ ሓደጋ ሙሉእ ብሙሉእ ክጠፍእ እኮ ተደይተባህለ እቲ ሓደጋታት ዘጋጥም ዘሎ ግን ኣብ ህይወት ይኹን ኣብ ንብረት ብዝተኻእለ መጠን ክጎድል ይኽእል እዩ። ንሰብ ተሽከርከርቲ ኹን ንተንቀሳቐስቲ ኣጋር ኹን ሰብ ብሽክለታ ኹን ቀጻሊ ንምዕዶ እዩ። እዚ ኸዓ ሰብ ነዚ ጎስጓስ እዚ ሰሚዑ ኣብ ተግባር ከውዕሎ ኢና ክንላቦ ንፈቱ። ሕራይ ቢንያም፣ ኣብ ዝሓለፈ እውን ከምኡታት ከጋጥም ጸኒሑ እዩ። ካብ መስመርካ ወጺኻ ናብ ጸጋም ምግጫው ክንገልጾ ቀኒና ኣለና እሞ ብተደጋጋሚ ከምዚታት የጋጥም ኣሎ እሞ ንመራሕቲ መካይን እንታይ እዩ ናብ ከምኡ ዘእትዎም ዘሎ? ታህዋኽ ድዩ? ናህሪ ድዩ? መራሕቲ ብሽክለታኸ እንታይ ጥንቃቐታት የጉድሉ ኣለዉ? ካብ ትዕዝብትኻ ኣብዚ ካብ ዘጋጥሙ። ካብ መራሕቲ መካይን ክትመጽእ እንተኾንካ እቲ ሓደጋ መምስ ዘጋጠመ ሓደጋ ኣፈጻጽምኡን እቲ ዝጠሓስ ሕግን ዝተፈላለየ እዩ። ሕጂ ኣብ ብሓንቲ ፍጻሜ ዝተፈጸመ ንብዙሕ ሓደጋ መግለጺ ክኸውን ኣይክእልን እዩ። ግን ካብቲ ተደጋጊሙ ዝመጽእ ጉድለታት ሓደጋ ዘጋጥም ዘሎ ሓደ ሸለልትነት ኣመራርሓ ናይ መራሕቲ መካይን እዩ። እዚ ክኸውን ከሎ ኸዓ ብዙሕ ድኻም ክኸውን ይኽእል፣ ድቃስ ክመጸካ ይኽእል፣ መስተ ሰቲኻ መኪና ምዝዋር፣ ውነኻ ምጥፋእ፣ ክቱር ናህሪ ክትቆጻጸራ ኣብ ዘይትኽእለሉ መኪና ኮንካ እንዳመራሕካ ካልእ ካልእ ምስኡ ዝቕጽል ብዙሕ ጉድለታት ክህሉ ይኽእል እዩ። እዚ ክጎድል እንተኾይኑ ግን ኩላህና ሰሚርና ነቲ ሕጊ ተኸቲልና እንተኸድና እዩ እቲ ዝበሃል ዘሎ ሓደጋታት ክንኪ ዝኽእል። ብሰብ ብሽክለታ እንተኾይኑ እውን ኣብ ስራሕ ድውዓሉ ናብ ዓዶም ናብ ገዝኦም ድምለሱ ሰብ ብሽክለታ ክትርኢ ከለኻ ኣዝዩ ኣሰካፊ እዩ። እተን ዘለዋ ብሽክለታ ጥዕነአን ዘይተሓለወ፣ መንጸባረቒ ዘይብለን፣ ካልእ ካልእ ኣብ ሓደጋ ዝዕድማ ስለ ዝኾና ብዝተኻእለ መጠን ሰብ ተሽከርከርቲ ንህይወቶምን ንህይወት ካልእን ውሕስነት ብምግባር እቲ ብዝተኻእለ መጠን ሕጊ ኣኽቢሮምን እተን ዝመርሕወን ብሽክለታ እውን ንመንፀባረቒ ይኹን ወይ ከዓ ካልእ ብማዕዶ ክትረአ ከም ትኽእል መሳርሒ ክገጥሙለን በዚ ኣጋጣሚ እዚ ክሕብር እፈቱ። ካልእ ኣልኮላዊ መስተ እውን ጠንቂ ይኸውን ንዕዘብ ኢና እሞ ኣብኡ ተኪርካ እንታይ ትብል? ካልኣይ ነቶም ብተብተብ ብናህሪ ዝመርሑኸ ብህድኣት ምጉዓዝ፣ ሃዲእካ ምጉዓዝ፣ ፍጥነትካ ቀኒስካ ምጉዓዝ ዘለዎ ረብሓ እንታይ ክትብሎም ትኽእል ኣብ መወዳእታ? እዎ፣ እዚ ኣብ መብዛሕትኡ ኣብ ግዜ ምሸት ዝፍጸም ሓደጋ ብሚእታዊ ክትገልጾ ከለኻ ኣብ መስተ ሰትዮም ዝዝውሩ እዩ ዝበዝሕ። ኣብዚ ሓጺር ግዜ እዚ ግን ምስ ዝህሉ ኩነታት ናይ ኮሮና ቫይረስ ብሕጋጋት ብምውጻእ ቀልጢፉ እቲ ባራት ዕጾ ወይ ከዓ ተሽከርከርቲ ካብ ሰዓት 9 እኒው እንቀሳቐሳ ስለ ዘየለዋ ቁሩብ ጉድል ይብል። ግን ካብቲ ቀንዲ ኣሰካፊ ወይ ከዓ ጠንቂ ሓደጋ ዝበሃል መስተ ሰቲኻ መኪና ምምራሕ እዩ። ሓንቲ ክላብዋ ዝደሊ፣ መስተ ትሰቲ ተኾንካ መኪና ዘይምምራሕ፣ መኪና ክትመርሕ እንድሕር ኮንካ ከዓ መስተ ዘይምስታይ እቲ መምርሒ ናይ ፖሊስ ትራፊክ እሞ ነዚ ተኸቲሎም መራሕቲ መካይን ካብ መስተ ሰቲኻ መኪና ምምራሕ ክቁጠቡ ከም ዘለዎም በዚ ክንሕብር ንፈቱ። እዚ ሓሊፉ ዘሎ ሓደጋታት ብኡ ርኢናሲ መምሃሪ ኮይኑ ሰብ ርግእ ኢሉ ቦትኡ ሒዙ ኣብ ምንቅስቓስ ከድህብ ከም ዘለዎ ኢና ክንሕብር ንፈቱ። ፈጻሚ ሓደጋ ኸ ነቲ ዘጋጠመ ፍጻመ ኣመልኪቱ እንታይ ይብል? ንስማዓዮ። እዋ፣ ኣነ ሽመይ ዳዊት ኣስፋ በረ ይበሃል። ኣድራሻይ ዞባ ደቡብ ኣውቲሳ። እቲ ዘጋጠመኒ ሓደጋ ኣነ ብደቀ ምሓር እናመጻኹ ከለኹ ነስመራ እንዳኣተኹ ሓደ በዓል ሳይክል መብራህቲ ዘይብሉ መጺኒ፣ ዓባይ መኪና ንመርሕ ብመገደይ መጺኒ፣ ኣነ ንዑ ክድሕን ንጸገመይ ኣትየ። እዚኣ ሓደጋ እዚኣ ኣጋጢማኒ ሰዓት 19 ኸውን። ሕጂ ብማዕዶ ኣይትርእዮን ዲኻ ነርካ? ወላ እንዳመጸ ከሎስ ንምንታይ ደው ኢልካ ወላ ክትሓልፎ ዘይፈተንካ? ናብ ጸጋም መስመር ክትኣቱ ንምንታይ መሪጽካ? ጽርግያ ገፊሕ ነይሩ። ልክዕ በቃ ኣነ ተዳሂለ ጥቓይ ምስ ኣተወኒ ሰንቢደ በቃ ምስ ሰንበድኩስ ዝኾነ ነገር ክገብር ኣይከኣልኩን። እንታይ ክገብራ ዝኽእል በቃ ንጸጋም ወጺኻስ ንዑ ንምድሓን ጥራይ። ዳሕራይ ኣነ ንጸጋም እናኸድኩ እሱ ከዓ ኣርኪብኒ ብቐዳማይ ጎማ ኣርኪብዮ። እዛ ሓደጋ እዚኣ ፈጺመ። ናህሪ ነይርካ ድዩ ሽዑ? ናህሪ ትበሃል ኣይነበረን፣ ኣዝሒለያ እየ ነይረ። ኣጋጣሚ ግን ኣርኪብኒ በቃ ስንባደ ስለ ዝሓወስኩ ኣርኪብኒ። እዛ ኩነታት እዚኣ፣ እዛ ሓደጋ እዚኣ ኣጋጢማኒ። ቅድሚ ሕጂ ነዊሕ ዓመታት ዘዊርካ ዲኻ መኪና? እንታይ የጋጥመካ ነይሩ? እንታይ ትዕዘብ ነይርካ? ቅድሚ ሕጂ መስገን ኣምላኽ ዋላ ሓንቲ ዘጋጠመኒ ጉዳይ የለን። ኣነ 18 ዓመት መሪሐ እያ መኪና። እዛ ሓደጋ እዚኣ ተዘይኮነት ሓደጋ ዝበሃል ኣጋጢሙኒ ይፈልጥን። ሓንቲ ግዜ መኪና ኣብ እናኸድና ከለና መኪና ኣድጋ ኣትዩኒ መኪና ተገምጢላትና ብሰላም ከዓ ወፂና ዋላ ሓንቲ። ማጋና መኪናና ነብስና ብሰላም ወፂና። ስለዚ ሕጂ እዚ ሓደጋ ኣጋጢሙ ኣሎ። መራሒ በዓል ብሽክለታ ናይ ሞት ጉድኣት በፂሑ ኣሎ። እንታይ ኢኻ ክትብል ትኽእል? ንስድራ መዋቲ ከምኡውን ንኻልኦት መራሕቲ መካይን እንታይ ማዕዳ ትህቦም? ዋላ ሓንቲ በቃ እታ ፅሕፍቲ ትሰግራን ኢኻ። እግዚኣብሔር ኣምላኽ እታ ፅሕፍቲ ኣይትሰግራን ኢኻ። ምንም ክትገብራ ኣይትኽእልን ኢኻ። ብዝኾነ ግን ካብዚ ከማይ ክመሃሩ ኣለዎም። ዝኾነ ኣብ ናይ በዓል ብሽክለታ ይኹን ኣነ ነዚ ደይኮነስ ኣነ ነቶም ስድራስ በዲልዮም እየ በቃ። ዝኾነ ግን ኣነ በቲ ኣረኣእያ ገይሮምኒ ደለዉ እንታይ ምኽብሎም እየ ኣነ ወሰን ሓጎሰይስ ወሰን የብሉ። እቲ ኣብ ፀፅቡቅ የራኽበና ምስኣቶም በቃ ካልእ ዝብሎ የብሉ። እዎ ካብዚ ፍጻሜ እዚ ኣነ ተማሂረ ጌጋይ እንዴት ዝገበርኮ ጌጋይ ምዃኑ ኣሚነ በቃ ኣነ ብድሕሪ ሕጂስ ተጠንቂቐ ክኸይድ በቃ ሃዲአ ክኸይድ ከም ዘለኒ ኣስተውዒለ ክኸይድ ከም ዘለኒ እየ ኣነ ነብሰይ ዘተኣምና ዋላ ነቶም ከማይ ዝመሰሎም ከምኡ እየ ዝብሎም በቃ። በዚ ኣጋጣሚ መራሕቲ መካይን ናህሪ ኣወጊዶም ብህድኣት ክመርሑ፣ ቅድሚኦም ትጓዓዝ ናይ ዘላ መኪና ርሕቀት ክሕልዉ፣ ካብ መስተ ተቖጢቦም ክመርሑ፣ ብቕዓት መኪናኦም ፈቲሾም ክብገሱ፣ ብሓፈሻ ሕግታትን መምርሒታትን ትራፊክ ከኽብሩ ይግባእ። ኣብ ምክልኻልን ምውሓድን ሓደጋታት ትራፊክ ኩሉ ዜጋ ኣበርክቶ ክገብር እዋኑ ምዃኑ እናዘኻኸርና መደብና ንዛዝም። ሰላም። እዚ ድምፂ ፖሊስ ኤርትራ እዩ። ክቡራትን ክቡራንን ሰማዕትና፣ ሎሚ ኣብ መደብ ግጥሚ ዘረባ ፋይዳ የብሉን ብዝብል ኣርእስቲ ተመስገን ትኩ ዘዳለዎ ክኸውን እዩ። ተስፊት ገብረ ሚካኤል ከቕርቦ እዩ። ሃብታይ ወጀሃላይ ናይቲ ሽላ ሽሻይ ጁባ ታሕታይ ላዕላይ ቦቶ ኮይኑ ዳሕራይ እንታይ ዓበስ ዋይ ዋይ ናብ መደበር ሞግያይ። ኣይትዕፈር እውን ጃዕፈር ካብኡ እንዶ ተመኮር። ራእዮ ዝፈገር ሳንጣ ተቖጻጸር፣ ንቓሕ ስለ ዝግሄር ጁባላ ትጉርጎር። ሎስቴሶ ለታይ፣ ክድሕኒ ካብ ምቑራይ ናይ ቦርሳኺ ደሃይ ግበር እንዶ ተላይ፣ ይትረፍኪ መንከማይ ምርኣይ ሰማይ ሰማይ። ገዛጋ ህንከላ ምባል ዲኳ ዲላ፣ ንፍለጥ እቲ ጉሒላ ከም ዝዕንድረላ፣ ይእከልክን ዓጀውጀው ምስ ሳራ ምስ ዛህራ፣ ንብረትክን ዘክራ። ስላሱ ናብ ኣውቶቡስ ታክሲ ምትኻስ ግደፊ፣ ገንዘብ ይኹን ወርቂ ብቀረባ ኣይተቐምጢ፣ ካብ ኤህ ንሰራቒ ሕጂ ተጠንቀቒ። ሚኩ ማኩ ሳባ ሕሰቡ ሕሰባ፣ ሞባይል ኣብ ናይ ድሕሪት ጁባ ጆባ እያ ንሌባ። ምስ ኮነ ዘረባ ከም ዝባ ከም ትባ፣ ጸርፊ መርገም ቦምባ ኣለዎ ድዩ ፋይዳ? የብሉን። ክቡራትን ክቡራንን ሰማዕቲ ድምጺ ፖሊስ ኤርትራ፣ ንሎሚ ዝበልናዮም መደባት እዞም ክትከታተልዎም ዝጸናሕኩም እዮም ነይሮም። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒቴን ብርሃነ ዘካርያስ፣ ተመስገን ትኩ፣ ኤርምያስ ኣስፍሃ፣ ተስፊት ገብረሚካኤል፣ ኣቤል ኣብርሃም፣ ሽሻይ ተመልሶ፣ ምስ ቴክኒሻን ዓወት ጣዕመ ብምዃን ኢና። ክሳብ ዝመጽእ ሰሙን ብኻልእ መደብ ንራኸብ። ሰላም ቅነ። ተቐኒቱ ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።